تي كتما زولن كبابيان هولاند دلونتهم نزبرخ مخاطب مرغغاص هاغراو مدبات نمعوات كم وترو دلوات مهلاوي ميغلص الله اجون كابت بوتان دبصحنا صبصاب ارسيباس مروم كتوربيا ኤርትራውያን ነበርቲ ከተማ ዝወለን ከባቢያን ሆላንድ ድልውነቶም ንዝበረኸ መኸተብ ብምርግጋጽ ሃገራዊ መደባት ንምዕዋት ከም ወትሩ ድልዋት ምህላዎም ብክልተ ሰነ ኣብ ዘካየድዎ ሰፊሕ ህዝባዊ ሰሚናር ኣረጋጊጾም ኣብቲ ሰሚናር ሓላፊ ቆንስላዊ ጉዳያት ኣብ ሆላንድ ኣቶ ሰሎሞን መሓሪ ንህሉ ፖለቲካዊ ዲፕሎማስያዊ ቁጠባውን ማሕበራውን ኩነታት ሃገርናን ተራ ዜጋታት ኣብ መደባት ቁጠባ ወፍርን ኣመልኪቱ ሰፊሕ መብርሂ ሂቦም ኣቶ ሰሎሞን ኣብ መብርሂኡ ኤርትራ ንኹሉ ብድሆታት ሰጊራ ቁጠባዊ ሓርነትን ማሕበራዊ ፍትሕን ንምርግጋጽ ወፍሪ ኣብ እተበግሰሉ መድረኽ በፂሐ ምህላዋ ብምምልካት እዚ ወፍሪ ዝዕውት ንክኸውን ዕዙ ተሳትፎ ህዝቢ ከም ዘድሊ ጠቒሱ ዓቕሚ ዘለዎም ዜጋታት ብውልቂ ይኹን ብጉጅለ ነቲ ተኸፊቱ ዘሎ ዕድላት ወፍሪ ብግቡእ ክጥቀምሉ ኣዘኻኺሮም ኤርትራዊ ምሁር ዶክተር ተመርሶ ተስፋ ሚካኤል ብወገኑ ኤርትራ ኣብ ዝበፅሓሉ እዋን ዝተዓዘበው መደባት ልምዓት ንሓያል ናይ መኸተውን ህዝቢ ኤርትራ ከም ዘነፀረሉ ብምጥቃስ ብውህደት ህዝብን መንግስትን ብልጽግቲ ኤርትራ እንርእየሉ እዋን ርሑቕ ኣይኮነን ክብል ኣብርሂዮም ኣቶ ገብረ እግዚአብሔር ፍስሐ ጤና ኣብ ዘቕርባ ኣስተምህሮ ድማ ናይ ደገ መራኸቢ ብዙሓን ንስእልን ምስልን ኤርትራ ንምድዋን ዝገብሮ ጸለመታት ኣካል ናይቲ ስነ ኣእምሮዊ ኩናት ምዃኑ ብምጥቃስ ዜጋታት ብሓፈሻ መንእሰያት ድማ ብፍላይ ነዚ ብንቕሓት ክገጥምዎ ከም ዝግባእ ኣስሚሩሎ ተሳተፍቲ ኣብ መወዳእታ ዜጋታት ኣብ ወፍሪ ቁጠባዊ ሓርነት ንኽሳተፉ መንግስትን ዘካይዶ ዘሎ ምትብባዕን ፈጢርዎን ዘሎ ዕድላትን ዘለዎም ኣድናቖት ብምግላጽ ሓድነቶም ኣትሪሮም ካብኦም ዝሕተት ከማሉ ቁሩባት ምዃኖም ኣረጋጊጾም